ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ካብ 10 ክሳብ 20 ታሕሳስ ኣብ ሉዋንዳ ኣንጎላ ኣብ ዝተኣንገደ መበል ራብዓይ ግጥማት ኦሎምፒክ መንእስያት ኣፍሪቃ ብምስታፍ ኣተባባዒ ውፅኢት ዘመዝገበት ጋንታ መንእስያት ኦሎምፒክ ኤርትራ ትማሊ 23 ታሕሳስ ምሸት ናብ ሃገራ ተመሊሳ። እታ ኣብ ውድድራት ኣትሌቲክስን ቅድድም ብሽክለታን ኣርባዕተ ኣትሌታት ብምስታፍ ሓደ ወርቂ፣ ሓደ ብሩርን ሓደ ነሓስ መዳልያን ዝዓተረት ጋንታ ኣህጉራዊ መዓርፎ ነፈርቲ ኣስመራ ኣብ ዝኣተወትሉ እዋን ላዕለዎት ሓለፍቲ ሃገራዊ ኮሚቴ ኦሎምፒክ ኤርትራን ሃገራዊ ፌደሬሽን ኣትሌቲክስ ኤርትራን ንኹሎም ኣባላታ ሕቋፍ ዕምባባ ብምብርካት ምዉቕ ኣቀባብላ ገይሮምላ። ጋንታ መንእስያት ኦሎምፒክ ኤርትራ ኣብዚ ሓያሎ ሃገራት ኣፍሪቃ ዝተኻፈልኦ ኣህጉራዊ ውድድር ብውድድራት ኣትሌቲክስን ቅድድም ብሽክለታን ብምስታፋ ዝፍለጥ ኮይኑ፣ ኣብ ዘካየደቶ ውድድር ኣብ ውድድር 3000 ሜትሮ ኣትሌቲክስ ብኣትለት ኣሌክሳንደር ተስፋይ ተዓዋቲት ብምዃን ወርቂ መዳልያ ክትጭብጥ እንከላ፣ ተስፈውቲ ኣትለት ካናሪ ተኽለማርያም ድማ ኣብ ውድድር 800 ሜትሮ ራብዓይ ደረጃ ብምሓዝ ውድድራ ዛዚማ። እታ ጋንታ ኣብ ውድድራት ቅድድም ብሽክለታ ኣብ ዘካየደቶ ውድድር ድማ ኣብ ናይ ውልቂ ናይ ግዜ ውድድር ተቐዳዳማይ ሲራክ በረኸት ካልኣይ ደረጃ ብምሓዝ ተሸላሚ ብሩር መዳልያ ክኸውን እንከሎ፣ ተቐዳዳሚት ኤልያና ተኽለማርያም ሳልሳይ ደረጃ ብምሓዝ ተዓዋቲት ነሓስ መዳልያ ምዃና ኣይርሳዕን። ኣብዚ ኣህጉራዊ ውድድር ዝተኻፈሉ ተስፉዋት መንእሰያት ዘርኣይዎ ተወዳዳርነትን ዘመዝገቦ ውጽኢትን ኣብ መጻኢ ብቑዓት ተካእቲ ንምዃን መንገዲ ዝጣጥሓሎም ምዃኑ ኣለይቲ እተን ክለባት ኣብ ዝሃብዎ ሓበሬታ ገሊጾም። ጋንታ መንእሰያት ኦሎምፒክ ኤርትራ ኣብ ኣንጎላ ኣብ ዝጸንሓትሉ መዓልታት ኣባላት ማሕበረኮም ኤርትራ ነበርቲ ኣንጎላን ከባቢኣን ሓያሎ ኪሎ ሜትራት ተጓዒዞም ናብቲ ናይ ውድድር ቦታ ብምምጻእ ንኣትለታትን ኣባላትን ዝገበርዎ ምትብባዕ ደገፍን ሃገራዊ ኮሚቴ ኦሎምፒክ ኤርትራ ምስጋንኡ ኣቕሪቡ። ኤርትራዊ ተቐዳዳማይ ብሽክለታ ኣባል ጋንታ ኢስታንቡል ቢዩክሽር በለዲ ኤቨን የማነ ኣብ ዝመጽእ ዓመት ምስ ጀርመናዊት ጋንታ ባይክ ኤድ ንኽወዳደር ውዕል ኮንትራት ከም ዝፈረመ ሓዳስ ጋንቱ ባይክ ኤድ ሓቢራ። ወዲ 20 ዓመት ኤቨን የማነ ተቐዳዳማይ ጋንታ ኤሪተል ዝነበረ ኮይኑ፣ ዝሓለፈ ዓመት ምስ ናይ ፊሊፒንስ ጋንታ ሰቨን ኢለቨን ተሰሊፉ ዝተወዳደረን ኣብዚ ዓመት ድማ ምስ ቱርካዊት ጋንታ ኢስታንቡል ቢዩክሽር በለዲ ተሰሊፉ ድሙቕ ዓወታት ከመዝግብ ዝጸንሐ ተቐዳዳማይ እዩ። እዚ ከምዚ ኢሉ እንከሎ፣ ምንኣስ ሓው ኦሎምፒካዊ ቢንያም ግርማይ መዋእል ግርማይ ካብ ሎቶ ኢንተርማርሼ ናብ ኢስታንቡል ቢዩክሽር፣ ናሆም ኤፍሬም ካብ ኤሪተል ናብ ባይክ ኤድ፣ ጴጥሮስ መንግስ ናብ ስማ ዘይተገልጸት ፖርቹጋላዊት ጋንታ ኣብ ዝቕጽሉ መዓልታት መፈጸምታ ክረኽቡ ትጽቢት ዝግበረሎም ምስግጋር ኤርትራውያን ተቐዳደምቲ ብሽክለታ እዮም። ዝሓለፈ ሰሙን ንኤርትራዊ ወዲ 20 ዓመት ተስፉ ተቐዳዳማይ ሚልክያስ ማእከለ ናብ መሳርዕ ናይ ኣካዳሚ ጋንታ ዝጸንበረት ዓባይ ብሪጣንያዊት ጋንታ ኢኒዮስ ሎሚ ድማ ንወዲ ሃገራ ኦስካር ኦንሊ ካብ ፒክኒክ ፖስተል ምፍራማ ወግዓዊ ጌራ። ወዲ 23 ዓመት ኦስካር ኦንሊ ሎሚ ዓመት ብዓወት ታደይ ፖጋቻ ኣብ ዝተዓጽወ ቱር ደ ፍራንስ ራብዓይ ተርታ ዝሓዘ ሻድሻይ ሓድሽ ፈራሚ ኢኒዮስ ናይዚ ወቕቲ እዩ። ምምጻእ ኦስካር ኦንሊ ድማ ኢኒዮስ ኣብ ናይ GC ውድድራት ከጋጥማ ንዝጸንሐ ናይ ተቐዳደምትን ቁመናን ሕጽረታት ብመጠኑ ክፈትሓላ ትጽቢት ይግበረሉ። ድሕሪ ጌራን ቶማስ ካብ ኮረሻ ብሽክለታ ምእላዩ ኦስካር ኦንሊ እቲ እንኮ ነዛ ጋንታ ኣብ ናይ ግራንድ ቱር ውድድራት ከም መራሒ ኮይኑ ዝቕልሳ ብሪጣንያዊ ክኾነላ እዩ። ንምፍራም ኦስካር ኦንሊ ኣመልኪቱ ዳይሬክተር ውድድራት ኢኒዮስ ኮይኑ መዝነት ተረኪቡ ዝርከብ ጌራን ቶማስ ናይዚ ዓመት ናይ ኦስካር ኦንሊ ብቕዓት ኣዝዩ ዘገርም እዩ። ናይ ፈለማ ናይ ቱር ደ ፍራንስ ውድድረይ ኣብ 21 ዓመተይ ኣካይደ። ኦስካር ኣብ 22 ዓመቱ ኣብዚ ዓቢ ውድድር ኣጥርይዎ ዘሎ ተመክሮ ኣዝዩ ተኣምራታዊ እዩ። ዝዝውረሉ ኣገባብን ጸወታ ናይ ምንባብ ዓቕሙን ልዕሊ ዕድሚኡ ዝበሰለ ተቐዳዳማይ እዩ። ናይ ብሓቂ ተወዳዳራይ። ምስኡ ብሓባር ክንሰርሕ ኣዝየ ተሃንጥየ ኣለኹ ክብል ገሊጹ። ኦስካር ኦንሊ ቅድሚ ምስዛ ናይ ሃገሩ ዝዓበየት ጋንታ ምፍራሙ ክሳብ 15 ዝኣኽላ ክለባት ብቐረባ ደሃዩ ክገብራ ምጽንሐን ተገሊጹ። ኢኒዮስ ኣቐዲማ ንኬቨን ቫኩሊን ካብ ኣሬካ B&B ሆቴልስ፣ ንሻምፒዮን ፈረንሳ ዶሪያን ጎዶን፣ ኣውስትራልያውያን ጃክ ሃይግን ሳሙኤል ስፎርድን ኖርዌጃዊ ስቨስታድ ባርድሰግንን ምፍራማ ዝፍለጥ እዩ። ክሳብ ምዝዛም ናይ ዝመጽእ ዓመት ምስ ፈረንሳዊት ሊዮን ብልቓሕ ክጻወት ኣብ ስምምዕ በጺሑ ዝርከብ ዋንነት ማድሪድ ዝኾነ ብራዚላዊ ኤንድሪክ፣ ኣብ ሓዳስ ናይ ልቓሕ ጋንቱ ሊዮን ብቐዋምነት ዝጻወተሉ ውሕስነት ከም ዝተዋህቦ ተገሊጹ። ኣብ ትሕቲ ዛቪ ኣሎንሶ እኹል ናይ ጸወታ ግዜ ብዘይምርካቡ ክበሳጮ ከም ዝጸንሐ ዝንገረሉ ኤንድሪክ፣ ኣባል ናይታ ኣብ ዝመጽእ ዓመት ብካርሎ ኣንቸሎቲ ተመሪሓ ኣብ ዋንጫ ዓለም ትሳተፍ ሃገራዊት ጋንታ ብራዚል ንምዃን ኣብ ሊዮን ቅሙኑ ከበራብር ልዑል ባህጊ የሕዲሩ ነቲ መስርሕ ከም ዝደፍኣሉ ተገሊጹ። ኣሰልጣኒ ሊዮን ፓውሎ ፎንሴካ ምስ ኤንድሪክ ድሕሪ ዘካየዶ ቀጥታዊ ርክብ፣ እዚ መስርሕ ተፈጻምነት ኣብ ምርካቡ ልዑል ተራ ከም ዝተጻወተ ጋዜጣታት ፈረንሳ ገሊጸን። ፎንሴካ፣ ኤንድሪክ ኣሰርቲ ሞዴል ዝኾነ ካሪም ቤንዘማ ተኸቲሉ ኣብ ዝቕጽሉ ዓመታት ኣብ ሪያል ማድሪድ ክደምቕ ከም ዝኽእል ብምግላጽ ነቲ ኮተቴ ድሕሪ ምእማን እዩ እዚ መስርሕ ተፈጻምነት ክረክብ ክኢሉ። ኣብ ታሪኽ ሪያል ማድሪድ ሓደ ካብ ናይ ኩሉ ግዜ ዝበለጹ ኣጥቃዕቲ ብምዃን ዝሓለፈ ካሪም ቤንዘማ፣ ቅድሚ ናብ ማድሪድ ምጽንባሩ ተጻዋታይ ሊዮን ምንባሩ ኣይርሳዕን። ኤንድሪክ ኣብቲ ድሕሪ ናይ በዓል ዕረፍቲ ዝምለስ ካልኣይ እብረ ናይ ውድድር ዓመት ሊግ 1 ፈረንሳ ምስ ቀወምቲ ተሰለፍቲ ንሜዳ ክወርድ ቃል ተኣትዩሉ ምህላወን ጋዜጣታት ፈረንሳ ኣጋዊሐን። እስጳኛዊ ናይ ክንፊ ኣጥቃዓይ ባርሴሎና ላሚን ያማል ንሽልማት ብሉጽ ተጻዋታይ ናይ ወርሒ ታሕሳስ መድረኽ ላሊጋ እስጳኛ ተሓጽዩ። ኣብ ትሕቲ ዓላሚ ሃንስ ፍሊክ ካብ ግዜ ናብ ግዜ ዕቤቱ ከም ተጻዋታይ ዘረጋግጽ ዘሎ ያማል፣ ኣብ ወርሒ ታሕሳስ ኣብ ዘካየዶም ኣርባዕተ ግጥማት ላሊጋ ክልተ ሸቶ ከመዝግብ ክኢሉ። ካብ ያማል ብተወሳኺ ኣጥቃዓይ ሪያል ማድሪድ ኬልያን ምባፐ፣ ሓለቓ ጋንታ ኣትለቲኮ ማድሪድ ኮከ፣ ሓላው ልዳት ሴልታ ቪጎ ሎናን ራዶን ንሽልማት ብሉጽ ተጻዋታይ ወርሒ ታሕሳስ ግጥማት ላሊጋ ስጳኛ ተሓጽዮም ዝርከቡ ተጻወቲ እዮም። ላሚን ያማል ናይ ወርሒ ሕዳር ብሉጽ ተጻዋታይ ላሊጋ ኮይኑ ምዕዋቱ ኣይርሳዕን። ተዓዋቲ ሽልማት ባሎን ዲኦርን ሽልማት ፊፋ ዘ ቤስትን ናይዚ ዓመት ፈረንሳዊ ዑስማን ደምብለ፣ ኣብዚ ናይ ውድድር ዓመት ኣብ ክለቡ ብዝወሃቦ ዘሎ ውሑድ ናይ ጸወታ ግዜ ሕጉስ ከም ዘየለ ተገሊጹ። ደምበለ ኣብ ብርክት ዝበሉ ግጥማት ክለቡ ክጻወት ልዑል ድሌት እኳ እንተለዎ፣ ስጳኛዊ ዓላሚ ክለቡ ሉዊስ ኤንሪከ ግን ንደምበለ ንተወሳኺ መሃረምቲ ንዘይምስጣሕ ናይ ጸወታ ግዜኡ ከመሓድሮ ከም ዝወሰነ ይፍለጥ። ደምበለ ኣብዚ ዓመተ ስፖርት ኣብ 14 ግጥማት ክለቡ ክስለፍ እንከሎ፣ ኣርባዕተ ሸቶን ኣርባዕተ ቀረብን ድማ ፈርዩ። እዚ ከምዚ ኢሉ እንከሎ፣ ዳይሬክተራት ቦርድ ፒኤስጂ ንሉዊስ ኤንሪከ ናይ ህይወት ዘመን ውዕል ንምሃብ ሓሳብ ከም ዘለዎም ተገሊጹ። ኣመሓደርቲ ናይዛ ፈረንሳዊት ጋንታ ንሉዊስ ኤንሪከ ኣተግባሪ ፕሮጀክት እታ ጋንታ ገይሮም ከም ዝወስድዎ ይግለጽ። ሓደ ካብ ፍሉጣት ጋዜጠኛታት ዝኾነ ኒኮላ ሺራ፣ ኢጣልያዊ ኣጥቃዓይ ማርዮ ባሎተሊ፣ ሱፐር ማርዮ፣ ናብ ስዑድ ዓረባዊት ጋንታ ኣልኢቲፋቅ ንምጽንባር ይዛረብ ከም ዘሎ ካብ እሙናት ምንጭታተይ ረኺበዮ ክብል ሓቢሩ። ኣልኢቲፋቅ ማርዮ ባሎተሊ ዘየናሕስየሉ ውልቃዊ ውዕላት ቀሪባ፣ ክሳብ 2028 ምሳኣ ከተጻውቶ ከም እትኽእል እዩ ሺራ ኣብ መግለጺኡ ሓቢሩ። ማርዮ ባሎተሊ ዝሓለፈ ክራማት ካብ ጀኖዋ ድሕሪ ምፍላዩ ኣብዚ ግዜ ነጻ ተጻዋታይ ኮይኑ ብምህላዉ፣ እዚ መስርሕ ናይ ተፈጻምነት ተኽእሎ ዝለዓለ ምዃኑ ይግለጽ። ሱፐር ማርዮ ኣብ ናይ ጀኖዋ ግዜኡ ኣብ 16 ግጥማት ክስለፍ እንከሎ፣ ሸቶ ይኹን ቀረብ ከይገበረዩ ካብታ ጋንታ ተፈላልዩ። ብመሰረት ትራንስፈር ማርኬት፣ ኣብዚ ግዜ መዐደጊ ዋጋ ማርዮ ባሎቶሊ 400,000 ኤሮ ምዃኑ ትገልጽ። ፈረንሳዊ ኣከፋፋሊ ሪያል ማድሪድ ኤድዋርድ ካማቪንጋ ብኣየንጋድነት ሃገር ሞሮኮ ኣብ ምክያድ ዝርከብ ዋንጫ ኣፍሪቃ ብቐረባ ይዕዘቦ ከም ዘሎ ብምሕባር፣ ኣብዚ ውድድር ድማ ንኣንጎላ ከም ዝድግፍ ገሊጹ። ኣብዚ ዝካየድ ዘሎ ዋንጫ ኣፍሪቃ ንኣንጎላ እየ ዝድግፍ። ናይ ዝሓለፈ ዋንጫ ኣፍሪቃ ተኸታቲለዮ ነይረ። ጽቡቕ ኢና ተጻዊትና ከም ዝመስለኒ ኣብዚ ዓመት ተስፋ ኣለና ክብል ኤድዋርድ ካማቪንጋ ገሊጹ። ኣብ ሚኮንጃ ዝተባህለ ኣብ ከባቢታት ኣንጎላ ዝተወልደ ካማቪንጋ 1 ዓመት ምስ መልአ እዩ ምስ ስድራ ቤቱ ናብ ፈረንሳ ተሰዲዱ። ኣብ ቀዳማይ ጸወታ ብደቡብ ኣፍሪቃ 2 ብ1 ዝተሳዕረት ኣንጎላ ኣብ ዝቕጽል ጸወታ ማለት ዓርቢ ኣንጻር ዚምባብወ ክትገጥም እያ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ይዛዘም። ብምክትታልኩም ኣዝየ የመስግን። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።